ወንጌል ማቴዎስ معرف كلته ممصع سب ጥበብ ኢየሱስ በዘመን ንጉስ ሄሮድስ አቤተልሔም ምድር ይሁዳ ምስተወልደ እንሆ ካብ ሃገር ምብራቅ ዝተላዕሉ ሰብ ጥበብ እቲ ዝተወልደ ንጉስ አይሁድ አበያሎ ኮኸብ ብምብራቅ ርኢና እሞ ክንሰግደሉ መጺና እናበሉ ናብ ኢየሩሳሌም በጽሑ ንጉስ ሄሮድስ ነዚ ሰሚዑ ተሸበረ ኩሎም ህዝብ እስራኤል ውን ምስኡ ተሸበሩ ንሱ ድማ ንኩሎም ሊቃነ ካህናትን ናይ ህዝቢ መምህራን ሕግን አኪቡ ክርስቶስ አበይ ዝውለድ ኢሉ ሓተቶም ንሳቶም ከዓ አቲ ቤተልሔም ምድሪ ይሁዳ ንህዝቢ እስራኤል ዝዋስዮም ሹም ካባኺ ክወፅእ እዩ እሞ ካብ ሹማምንቲ ይሁዳ ከቶ ኣይትንእሰን ኢኽ ዝብል ብነቢ ጽሑፍ ስለ ዘሎ ኣብ ቤተልሔም ናይ ይሁዳ እዩ በልዎ ድሕርዚ ሄሮድስ ንሰብ ጥበብ ብሕቡእ ፀውዖም ካብኣቶም ድማ ዘመን እቲ ዝተራእዮም ኮኸብ ኣጸቢቑ ተረድአ ናብ ቤተልሔም ድማ ሰደዶ ከይድኩም ብዛዕባ እቲ ህፃን ኣረጋጊፅኩም መርምሩ ምስ ረኸብኩምዎ ኣነ ከዓ መጺእ ክሰግደሉ ንገሩኒ በሎም ንሳቶም ከዓ ካብ ንጉስ ሰሚዖም ከዱ እንሆ እቲ ብምብራቕ ዝረኣይዎ ኮኸብ ኣብ ልዕሊ እታ ህፃን ዝነበራ ቦታ መጺኡ ክሳብ ዝቐውም መርሖም ነቲ ኮኸብ ምስ ረኣይዎ ዕዙዝን ብዙሕን ሓጎስ ተሓጎሱ ናብ ቤት ኣትዮም ነቲ ህፃን ምስ ማርያም እንኡ ረኣይዎ ተደፊኦም ሰገድሉ ሳጽኖም ከፊቶም ከዓ ወርቅን ዕጣንን ከርበን ገጸ በረኸት ሃብዎ ናብ ሄሮድስ ከይምለሱ ኣምላኽ ብሕልሚ ስለ ዘጠንቀቖም ድማ ብኻልእ መንገዲ ናብ ሃገሮም ተመልሱ ስደት ናብ ግብፅን ቅትለት ህፃናትን ንሳቶም ምስከዱ ከዓ መልአኽ እግዚአብሔር ንዮሴፍ ብሕልሚ ተራእዩ ሄሮድስ ነዚ ህፃን ክቐትሎ ይደልሎ እሞ ተንስእ ነዚ ህፃንን ነዲኡን ሒዝካ ናብ ግብፅ ህደም ክሳዕ ዝነገረካ ከዓ ኣብኡ ጽናሕ በሎ ዮሴፍ ድማ ተንሲኡ ነቲ ህፃንን ንንኡን ሒዙ ብለይቲ ናብ ግብፅ ኸደ እቲ እግዚአብሔር ብነቢ ንወደይ ካብ ግብፅ ፀዋዕክዎ ዝበሎ ምእንቲ ክፍጸም ድማ ሄሮድስ ክሳብ ዝመውት ኣብኡ ጸንሐ ሽዑ ሄሮድስ እቶም ሰብ ጥበብ ከም ዘላገጽሉ ምስ ረአየ ኣዝዩ ተቆጣዕ እሞ ንኩሎም ህፃናት ቤተልሔምን ኣብ ኩሉ ጎደቦታት ንዝጸንሑ ካብ ሰብ ጥበብ ኣረጋጊጹ ብዝሓተቶ ዘመን ወዲ 2 ዓመትን ካብኡ ንታሕትን ዝነበሩ ልኢኹ ኣቕተለ ሽዑ እቲ ብነቢ ኤርምያስ ኣብራማ ድምፅን ብዙሕ ዋይዋይታን ብኽያትን ተሰምዐ ራሄል ምእንቲ ደቃ በኸየት ሞይቶም እዮም እሞ ምፅንና ዓቤት ዝተባህለ ተፈጸመ ካብ ግብፂ ናብ ናዝሬት ከም ዝተመልሱ ሄሮድስ ምስ ሞተ እንሆ ኣብ ግብፂ መልአኽ እግዚአብሔር ንዮሴፍ ብሕልሚ ተራእዩ እቶም ነዚ ህፃን እዚ ክቐትልዎ ዝደልዩ ሞይቶም እዮም እሞ ተንስእ ነዚ ህፃንን ነዲኡን ሒዝካ ናብ ምድሪ እስራኤል ኪድ በሎ ንሱ ድማ ተንሲኡ ነቲ ህፃንን ነዲኡን ሒዙ ናብ ምድሪ እስራኤል ኣተወ ግና ከኣርኬላዎስ ኣብ ክንዲ ኣቦኡ ሄሮድስ ኣብ ይሁዳ ከም ዝነገሰ ሰሚዑ ናብኡ ምኻድ ፈርሀ ብሕልሚ ምስ ተገልጸሉ ድማ ናብ ምድሪ ገሊላ ኸደ እቲ ብነቢያት ናዝራዊ ክበሃል እዩ ዝተባህለ ምእንቲ ክፍጸም ናዝሬት ናብ እትበሃል ዓዲ መጺኡ ተቐመጠ